ኣብዛ ንነብረላት ዘለና ዓለም ሓዳር ንባዕሉ ካልእ ዓለም እዩ ዝበሃል። ሓዳር ቤተሰብ መስሪትካ ዕጋበት እትረክበሉን ኣብ ናይ ደቂ ሰባት ናይ ኣእምሮ ልዕልና ኣዝዩ ልዑል ኮይኑ ፅቡቅ ኣጋጣሚ እውን እዩ። እዚ ኣጋጣሚ ናይ መርዓ ዕለት ንምፅምባልካ ሰባት ከከም ባህሎምን እምነቶምን ከብዕልዎ ይረኣዩ። ኣብዚ ናይ ሎሚ መደብና እነቕርበልኩም ኣብዛ ፕላነት ይፍፀም እዮም ተባሂሎም ዘይእመነሎም ኣዝዮም ኣገረምቲ መርዓታት ኢና ከነቕርብ። ሰናይ ምክትሳል። ኣስራይ ሉዊ እዚ እቲ ንገዛእ ነብሱ ብፍቓዱ ዝተመርዓወ መንእሰይ እዩ። ምስ ሰባት ዘለዎ ርክብ ናይ ቀረብቱ ሽግርን ፀገማትን ምፅዋር ዝኣብዮን ምስ ቤተሰቡ ሓቢሩ ክነብር ዘይከኣለን ወዲ እዩ። ካብዚ ሓሊፉ እውን ናተይ ዝብላ ውሕልልቲ ጎርዞ ዘይረኸበ ቻይና ውሉዊ ዝተባሃለ ውልቀ ሰብ እዮም። በዚ ኩነት ክቕፅል ዘይከኣለ ሉዊ ኣብ መወዳእቱ ናይ በይኑ ናብራ ማለት ንበይኑ ንክነብር ብምሕሳብ ምስ ገዛእ ነብሱ ክምርዓው ብምውጣን ዓብ ናይ ምርዓ በዓል ኣካየደ። እዚ ሓዳር ዝፀምኦ ቻይናዊ መንእሰይ ሓዳር እንተዘይኮነለይ ኣነ ግን ናይ መርዓ ህርፋነይ ክቕፅል ኣይደለን እየ ብምባል በዕሉ መርዓዊ በዕሉ መርዓት ኮይኑ ዋዕለ። ንሱ ከም መርዓዊ ኮይኑ ድሕሪ ምርዓው ነቲ ናቱ ስእሊ ብጣውላ ብምስራሕ ቀይሕ ቬሎ ኣልቢሱ ምስ ነብሱ ሓዳር ገይሩ ንብለኩም። ታሽዓሽ ሳንጃና ታጂማ እዚ ኣብ ታሽዓይ ደረጃ ነቕርበልኩም ከ ምስ ባምቡላ ዝተመርዓወ ጃፓናዊ ሰብ እዩ። ንሱ ሳንጂና ታጂማ ዝበሃል ኮይኑ ዋላ እኳ በዓል ሓዳርን ኣቦ ክልተ ውሉዳትን ይኹን እምበር ብስራሕ ካብ ስድርኡ ተፈልዩ። በዚ ካብ ቤተሰቡ ዘኸተሎ ምፍልላይ ናይ በይኑ ፅምዋን ምስባር ኢሉ ነታ ካብ ፅምኡ ኣገላጊላት ንዝብላ ኣብ መወዳእትኡ ዝተመርዓዋ ሳንጃና ደስታ ፈጢራትለይ ንዝበላ ሰበይቱ ብርግፅ ብምስሊ ጓል ዝተሰርሐት ባምቡላያ ንምሕጓስ ምስ ኣሓቢረ ክፀንሕ ካብ ሰባት ብዝሓሸ ተዘናግዓንያ ክብል እዩ ዝውድሳ። ሻምናይ ኤሪካ እዛ ምንበራ ኣብ ሳን ፍራንሲስኮ ዝኾነት ናይ ቅድሞ ተሃደር ኤሪካ ምስቲ ዘለዋ ናይ ህንፃ ስራሓት ኣብ ቤታ ዘሎ ቅርፃ ቅርፂ ዝምስክር እዩ። ኮይኑ ግን ምስ ግዜ ካብ ምሕር ፍቕሪ ህንፃታት ኣብ መወዳእትኡ ምስቲ ህቡብ ዝኾነ ኢፍል ታወር ናይ ፈረንሳ ኣብ መዓሙቕ ፍቕሪ ኣተወት። ካብዚ ሓሊፋውን ፍቕሩ ምፃሩ ሲኢና ኣብ ነብሳ ድሕሪ ምውቃጣ ኣብ ዓመተ 2008 ብወግዕ ተመርዐዮ ኣለኹ ክትብል ኣፍለጠት። ኤሪካ ምስ ዝገዚፍ ዝኾነ ታወር ከም ዝተመርዓወትን ናይ በይና ንምግባር ተረጋግፀሉ ስለዘይነበረ ነቲ በዓል ሓዳረይ ዝበለቶ ኤፍል ታወር ብስሙ ሚስ ኤፍል ተባሂለ ኣለኹ ኢላ ብወግዒ ኣፅሊቃቶ ትርከብ። ወይ ጉድ ስማዕ! ሸውኣይ ጂጆላላ ሓንቲ ህንዳዊት ጎርዞ ኣብ 2006 ፍቕሪ ሒዝንን ዝበለቶ ሓደ ተመን ኮብራ ሓዳር ብምስራታ ኣብ ግዜኡ ንህዝቢ ዓለም ኣገሪማ። እዚ ኮብራ ብናይ ህንዳውያን ስነስርዓት መርዓ መሰረትካ ሕልፍ ብዝበለ በዓል ኣኽበረቶ። ብተመሳሳሊ እውን ተመን ፅቡቅ ዕድል እዮም ፅኡ ኢሎም ስለዝኣምኑን ስለዘምልኹን ልዕሊ 2,000 ዝበፅሑ ሰባት ዓዲማ ኣድሚቓ ተውዒላ። እዚ ተመን ኣብ ዕለቱ ክፈጥሮ ንዝኽእል ሓደጋ ኣብ ግምት ብምእታው ብናቱ ቅርፂ ዝተሰርሐ ባምቡላ ተገይሩ ኣብቲ ዕለተ መርዓ ከም ዝውዕል ገበረት። ብድሕሪ ዝመርዓ ምስ ተመን ኮብራ ብሓባር ትነብር ከም ዘላ ኣብ ግዜኡ ገሊፃ ነበረት። ሻድሸይቲ ሻረን ተንድለር እዚኣ ንሪኣ ዘለና ጎርዞ ድማ ምስ ዶልፊን ዝተመርዓወት እያ። እዚ ኣብ ሃገር እስራኤል ዝርከብ ሲድኒ ዝተባሃለ ዶልፊን ዓሳ ኣብቲ ፈለማ ዝረኣኹሉ እዋን ፍቕሪ ሒዝኒእየ ትብል። እዛ ሻረን ዝተባሃለት እንግሊዛዊት ጓል ን15 ዓመታት ዝኣክል ምዝ ዓሳ ብፍቕርን ዕርክነትን ከም ዝፀንሑ ትሕብር። ኣብ መወዳእትኡ ኸ ነዚ ትርጉም ሂወተይ ዝኾነ ዶልፊን ብወግዒ ተመርዐዮ ኣለኹ በለት። ነዚ ጉድ ዝሰምዑ መራኸቢ ብዙሃን ከ ኣብ እዋኑ ብቪድዮ ኣሰኒዮም ከም ዝተቀባበሉሉ ይፍለጥ። ሻረን ተንድለር ኣብ ፈለማ ርእዮ ኣብ ፍቕሪ ወዲቐ ዝበለቶ ን15 ዓመታት ዝኣክል ካብኡ ወፃኢ ምሕሳብ ሲኢነ ንዝበለቶ ዶልፊን ንምንታይ ከም ዝተመርዓወቶ ተሓቲታ እያ። ንሳ ኣብ መግለፂያ ምስ ድሕነቶም ዝተሓሓዝ ጉዳይ ሓዳር መስሪትካ ምፍቓርን ምስምዓምን ፅላለ ዘይኮነ ምንክብኻቢ ክትብል ነቶም ዝተቃወምዋ ሰባት መልሲ ሃበት። ብተወሳኺ እውን ሻረን ፍቕሪ ዕውር እዩ በቃ ፍቕሪ ሒዝኒ ተመርዐዮ ክትብል ሕፅር ዝበለ መልሲ ሃበት ኣሎ። ሓምሻይ ሊንጅን እዚ ንዕዘቦ ዘለና በዓል መተርኣስካ ምዝ ሒዝዎ ዘሎ እዩ ተመርዒዩ። ናይዚ ኣዝዩ ኣገራምን ኣዛራብን ዝነበረ ደቡብ ኮርያዊ ሊንጅን እዩ። ንሱ ዝፈፀሞ ተግባራት እዛ መተርኣስ ካብ ጃፓን ናብ ሃገሩ ዝመፀትን ንነዊሕ እዋን ከም ዝተጠቕመላን እዩ ዝዝረብ። እዛ ካብ ጃፓን ዝመፀት ነዋሕ መተርኣስ ዳካ ማርኪና ዝብል ስም ኣጠሚቑ ብወግዒ ተመርዓዋ። ወሲኹ እውን ሊንጅን ሰባት ምስ መተርኣስ ተመርዒሎም ክግረሙ ይኽእሉ እዮም። እዚ ዝገበርክዎ ተግባር ግን ውጉዝ ዘይኮነ ምስታ ዝፈትዋ ፍሉይ ትርጉም ዘለዎ መተርኣሰ ዝተመርዓኹ ክብል እዩ መግለፂ ዝሃበ። ዋላ እኳ ብብዙሓት ሰባት እንተተገሰፅኩ እንተኾነ ግን ኩሉ ተቐበልዎ ዝኾነ ይኹን ዝገብሮ የለን። እዛ መተርኣሰይ ናተይ ህያብን ሂወተይን እያ ብምባል መደምደምታ ገበረ ኣሎ። ራብዓይ ኣሕመድ መሓመድ ደዋር ዋላ እኳ ኣብ ዝተፈላለዩ ኣጋጣሚታት ልዑል ዝበሃል ናይ ዕድመ ፍልልዩ ዘለዎም ሰባት ኣብ ሓዳር ምፅመር ሓድሽ እንተዘይኮነ
ኣብ ሃገረ ሶማልያ ዝተረኣየ ግን ኣገራምን ዘይተለምደን ብሕጊ እውን ዘይፍቁድ ፍፃመ ተኸስተ ንሱ ኸ እዚ ኣሕመድ መሓመድ ዝተባሃለ ወዲ 112 ዓመት ሰብኣይ ምስታ ሻድሸይቲ ሰበይቲ ኮይና ዝተመርዓወተ ሶፊያ ዓብደላ ኣብ እዋኑ ጌና ጓል 17 ዓመት እያ ነይራ እዚ ንብዙሓት ዘገረመን ብፍላይ ከዓ ንተጣበቕቲ ሰብኣዊ መሰላት ዝቃለሱ ኣዝዩ ዘቆጥዕን ፍፃመ እዩ ሳልሰይቲ ኣናን ሉስን እዘን ትውልዲ ኣውስትራልያ ዝኾና ኣናን ሉስን ዝተባሃላ መናቱ ኣሕዋት እየን ከም መናቱ መጠንካ ካብ ክዳንን ኣትሒዝካ ዳርጋ ኣብ ኩሉ ነገራትን ብሓደየን ዝመሳሰላ ብዘለዎን ተመሳሳሊ ምርጫኻ ብሓንሳብ ክነብራ ድሕሪ ምውሳነን ምስ ሓደ ቤን ዝተባሃለ ወዲ ኣብ ፍቕሪ ወደቓ እዘን ተመሳሳሊ ድሌታት ዘለዎን መናቱ ኣሓት ተፈላለየን ወይ ከዓ ምስ ካልእ ወዲ ተቀያይረን ክነብራ ኣይመረፃን በዚ ከዓ ነቲ ክልቲአን ዘፍቀርኦ ቤን ብሓባር ክምርዓቆ ሕቶ ቅረባሉ ቤን ግን ዋላ እኳ ኣብቲ ፈለማ ንሓደአን ጥራሕ ክምርዖ ወሲኑ እንተነበረ ንሰን ግን ኣበደን ኢለን ኣቕወፆ በዚ ምክንያት ከዓ ነቲ ክልቲአን ዘፍቀርኦ ክምርዓውኦ ዝመረፃን ቤን ብዘይ ዝኾነ ስለ ዝተቐበለን ኣብ መወዳእትኡ ከም ዝተመርዓውኦ ይፍለጥ በዚ ከዓ ኣብ መንጎኦም ዝኾነ ይኹን ምቅንናእ ከምዝየለን ብሓጎስ ይነብሩ ከም ዘለውን እዮም ዝገልፆ ካልኣይ ሄለን ሽባንጎ እዚ ትርእይዎ ዘለኹም ምስሊ ምናልባት ኣብ ዝተፈላለዩ መራኸቢ ብዙሃን ተኸታቲልኩምዎ ትኾኑ ኢኹም ብሓባር ክነብሩ ሓደር ዝመስረቱ እዞም መፃምዲ ናይዚኦም ከዓ እሞ እቲ ዘገርም ነገሩ ናይ ዕድመ ፍልል እዩ ሄለን ሽባንጉ ኣዲ ሓሙሽተ ቆልዑን ጓል 61 ዓመት ሰበይትን ኮይና ሰለኒ ከዓ ጌና ወዲ 8 ዓመት ህፃን እዩ ሄለን ነዚ ሕጊ ተሃገር ጥሒሳ ነዚ ወዲ 8 ዓመት ቆልዓ ክትምርዓዎ ፍቓዳ ከምዘይነብረ እያ ትገልፅ እንታይ ደኣ ነዚ ዝወሰነትሉ ነገር እንተሃልዩ እቶም ዝሞቱ ኣብሓጎታታ ብመንፈስ እናመፁ ነዚ ቆልዓ ንክትምርዓዎ ይምሕፀንዋ ስለዝነበሩ እያ ትብል በዚ መሰረት ከዓ ፍቓዶም ንምምላእ ናይቶም ዝሞቱ ኣብሓጎታታ ሕድሪ ንክትፍፅም ንስድራ ቤት ሰለኒ ክትነግሮምን ንወዶም ክህዋን እያ ዘረዳእቶም በዚ ሕጊ እነርኣዩ ሰብ እናሰምዐ ነዚ ወዲ 8 ዓመት ህፃን ተመርዓወቶ ቀዳማይ ምስ ፒሳ ዝተመርዓወ ሩስያዊ ዋላ እኳ ሰባት መሪፆምን ፈትዮምን ዝምገብዎም ምግቢ ክበልዑ ዝምነዩ እንትኾኑ ኣብ ፍቕሪ ወዲቖም ክሳብ ርክብ ምግባር ግን እምበርዶ እዞም ሰባት ምስ ጥዕንኦም ኣለው የጠራጥሩኸ እዮም ኮይኑ ከዓ ኣብ ደቡባዊ ማእከላይ ሩስያ ዝነብረ ሓደ ስሙ ክጥቀስ ዘይደለየ ወዲ በቃ ኣብ ፍቕሪ ፒሳ ወዲቐ ኣለኹ ሓዳረይ ከብደ እዩ ስለዚ ሽግረይ ፍሎጥለይ ክብል እዩ ተሰሚዑ በዚ ምስቲ ዝፈትዎ ዓይነት ፒሳ ብወግዒ ተመርዐ ኣለኹ ፍሎጥለይ እናበለ ነቲ ዝሓሰቦ ፈፀመ ኣብታ ዝነብረላ ከተማኻ ሓንቲ ቶም ዝተባሃለት እንዳ ፒሳ ከይዱ ብዕሹግ ምስ ክልተ ሻምፓይን ኣብ ልዕሊኡ ኣቐሚጡ ዕለተ መርዑ ፈፂሙ ንብለኩም ክቡራት ተኸታተልቲ ንሎሚ ዝበልናዮ መደብ እዚ ነይሩ ኣብ ቀፃሊ ብካልእ ትሕሶ ክሳብ ንራኸብ ሰላም